ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ እዚ እዋናዊ ዛዕባ እዩ። እዋናዊ ዛዕባ ኩል ግዜ በዚ ሰዓት ናባኹም ዘብል መደብ እዩ። ዝተፈላለዩ ኣጀንዳታት ንሓዘ እዩ ዝመጽእ። ንሎሚ እውን ሰለስተ ኣጀንዳታት ወይ ድማ ዛዕባታት ሒዝና ቀሪብና ኣለና። ካብኣቶም ኣብ ክልል ኣምሓራ ዘሎ እዋናዊ ሰላም እንታይ ይመስል፣ ከምኡ እውን ኣብ ዝሓለፈ ሰሙን ወይ ድማ ኣብ ቀረባ ሒደት መዓልትታት ህዝቢ ክልል ኣምሓራ ወፂኡ ሰላማዊ ሰልፊ ከካይድ ነይሩ። እንታይነት እዚ ኣመልኪትናን ከምኡ እውን ድማ ማክሮ ኢኮኖሚን ሒዝዎም ዝመፀ ረብሓታትን ዝብል መበል ካልኣይ ዛዕባና እዩ። መበል ሳልሳይ ዛዕባና መርሃ ግብሪ ሓምለዋይ ኣሰር 2017 ኣመልኪትና ክንዛተ ኢና። ሰናይ ምክትታል ንክኾነልኩም እንምነ መሳርሕተይ መርሃ ሰላም መረሳ ከምኡ እውን ኣነ ጌታቸው ኣሎም ሓቢርናኩም ክንጸንሕ ኢና። ሰናይ ምክትታል ንክኾነልኩም ሕዚ እውን ደጊምና ንጽውዕ። እንኳዕ ደሓን መጻኻ። እንኳዕ ደሓን ጸናሕካ ጌች፣ እንኳዕ ተገናና። እሞ ኣቐዲምና ኣብ መእተዊና ከም ዝገለጽናዮ ሰለስተ ዛዕባታት ሒዝና ቀሪብና ኣለና። ካብኣቶም እቲ ፈላማይ ዛዕባ ኣብ ክልል ኣምሓራ ኣብ ሒደት መዓልትታት ኣዝዩ ሰፊሕ ሰላማዊ ሰልፊ ተኻይዱ እዩ። ካብኣቶም ኣብቶም ዓበይቲ ከተማታት ዝበሃሉ ከምኒ ባህር ዳር፣ ጎንደር እና ካልኦት ዓበይቲ ናይ ዞባ ዝበሃሉ ከተማታት እዩ እቲ ሰላማዊ ሰልፊ ተኻይዱ። ናይቲ ሰላማዊ ሰልፊ እንታይ ሽሙ ቀንዲ ዛዕባኡ እንታይ ነይሩ? ንመንግስቲ ፌደራል ዝድግፍ ከምኡ ድማ ንሓይልታት ፅንፈኛ ኢሉ ንዝፈረጆም ዝኹንን እዩ ነይሩ። እዚ ማለት ኣብ ዝሓለፉ 2 ዓመታት ክልል ኣምሓራ ሰላም እትውፅእ ዝብለሉ ክልል እዩ ኮይኑ ዘሎ። ብምኽንያት እዚ ድማ ዝተፈላለዩ መሰረተ ልምዓታት ክንድቲ ዝድለ ኣገልግሎት ክህቡ ኣይከኣሉን። ብፍላይ እዞም ወሃብቲ ግልጋሎት ዝበሃሉ ከም ጥዕና፣ ትምህርቲ፣ ሕርሻ ከምኡ እውን ካልኦት ንህዝቢ ኣድለይቲ ዝበሃሉ ብምልኦም መንግስቲ ብዝተማልአ መገዲ ዕዮኡ ከይዓዪ እዞም ሓይልታት ጸረ ሰላም ፈቐድኡ ኮይኖም ስለ ዝሕምሱ ነዞም ግልጋሎት ዝህቡ ትካላት ብፍላይ ኣብያተ ትምህርቲ ብደረጃ ሚኒስቴር ትምህርቲ ተዘሪቡ ነይሩ። ኣዝዮም ሰፊሕ ዝበሃል ቁፅሪ በዝሒ ተምሃራይ ኣብ ትምህርቲ ማኣዲ ክውዕል እናተገበኦ ብሰንኪ እዚ ሰላም ዘይምህላው ካብ ማኣዲ ትምህርቲ ክርሕቕ ተገይሩ እዩ። እዚ ድማ ወለዶ ኣብ ምቕራፅ እቲ ዓብዪ ናይ ሃጓፍ ወይ ድማ ከም ክፍተት ይፈጥረሎ ማለት እዩ። ስለዚ እቲ ህዝቢ እዝን ወዲ እዝን ስለ ዘስካሕክሖ ናብርኡ ብሰላም ወፂኡ ምእታው ኣይከኣለን፣ ብሰላም ዕዳጋ ዓዲጉ ምምላስ ኣይከኣለን፣ ምሕራስ ምንጋድ ኣይከኣለን፣ ዝመሃር እውን ክመሃር ኣይከኣለን፣ ኣብያተ እምነታት እውን ከምኡ ብኣግባቡ ከሳልጥ ኣይከኣለን እና ብምኽንያት እዚ እቲ ህዝቢ ኣዝዩ መሪርዎ እዩ። ስለዚ ነዚ ንመንግስቲ ፌደራል ዝድግፍ ነቶም ሓይልታት ፅንፈኛ ከዓ ዝቃወም ሰልፊ እዩ ገይሩ። ኣብዚ ሰልፊ እዚ ዝተፈላለዩ ጭርሖታት ኣልዒሉ እዩ። ብፍላይ መንግስቲ ንዕኦም ክዕግሰሉ፣ መንግስቲ ሰላም ክዕስለሉ ዝብሉ ነገራት እዮም። ብፍላይ ሰላም ክንብል ከለናስ ብቐሊሉ ትፅውዖ ነገር ኣይኮነን። ሰላም እንተዘይሃልዩስ ብሰላም ወፂኻ ምእታው ኣይከኣልን። ሰላም እንተዘይሃልዩ ስራሕ ምስራሕ ኣይትክእልን ኢኻ። ሕረስ ሓረስታይ፣ ንገድ ነጋዳይ፣ ኮታስ ኣድላይ ዝበሃሉ ስራሕቲ ብምልኦም ክሳለጡ ኣይክእሉን ብዘይካ ሰላም ማለት እዩ። ኢንክሉዲንግ እምነት ማለት እዩ። ምክንያቱም ሰብ እምነቱ እውን ከሳልጥ እንድሕር ኮይኑ ሰላም ክህሉ ኣለዎ። ናብ ዝተፈላለዩ ኣብያተ እምነታቱ ናብ መስጊድ ይኹን ናብ ቸርች ይኹን ናብ ቤተ ክርስቲያን ክኸይድ እኳ ሰላም ክህሉ ኣለዎ። ኣብኡ ከይዱ እውን እቲ እምነቱ ብሰላም ከሳልጥ ብዝተረጋገአ መንፈስ ንኸሳልጥ እውን ሰላም ክህሉ ኣለዎ። እዚ ብዘይምህላው ኣብቲ ክልል ኣዝዩ ከቢድ ዝኾነ ሃጓፍ ስለ ዝተፈጠረ፣ ስለዚ ከም ህዝቢ ብፍላይ እዘን ናይ ዞባ ዝበሃላ ዓበይቲ ከተማታት ባህር ዳር እቲ ዋና ከተማ ናይቲ ክልል ሓዊስካ ኣዝዩ ሰፊሕ ዝበሃል ህዝባዊ ምንቅስቃስ ዝነበሮ ሰልፊ እዩ ተኻይዱ። ምስዚ ተኣሳሲሩ ብፍላይ ኣብ ክልል ኣምሓራ ምስቲ ናይ ኣጀንዳ ምትእኽኻብ እዚ ኮሚሽን ሃገራዊ ዘተ እንድሕር ርኢኻ ሕዚ ኦልሞስት ኣብቲ ክልል ሙሉእ ብሙሉእ ክበሃል ብዝከኣል ኣጀንዳኡ ኣኪቡ እዩ። ኣብ ክልል ኣምሓራ ንነዊሕ እዋን ጸኒሑ ካብ ኩሎም ትካላት፣ ካብ ዩኒቨርሲታት፣ ካብ ዝተፈላለዩ ትካላት፣ መናእሰይ፣ መራሕቲ ሃይማኖት፣ ፍሉጣት ዝበሃሉ ወይ ህቡባት ዝበሃሉ ሰባት ሓዊሱ ኣጀንዳኡ ወይ ድማ ዛዕባኡ ኣኪቡ እዩ። ስለዚ ኣትሊስት በዚ ጉዳይ ጽቡቕ ዝኾነ ነገር እዩ ማለት ህዝቢ እንታይ ይደሊ ዝብል ኣጀንዳኡ ሂቡ ኣሎ ማለት እዩ። ምስዚ ከዓ ኣብ ፌደራል እውን ምስቲ ዝተገበረ እውን ከምኡ። ሶ እዚኦም ኩሎም እናተኻየዱ እውን ኮይኖም ግን ኣብቲ ክልል እስካብ ሕዚ ሰላም ብክንድቲ ዝድለ ክመጽእ ኣይከኣለን። ስለዚ ህዝቢ ንመንግስቲ ወፂኡ በይዛኻ ሰላም ኣምፀልና፣ እዞም ንሰላም ዘሰኣኑና ድማ ዓግሰልና ዝብሉ ሰላማዊ ሰልፍታት እዮም ተኻይዶም እና ንስኻ እውን ክትውስኸሉ ትኽእል ኢኻ ተዓዚብካዮ ምስቲ ምንባርካ ብፍላይ። እወ፣ ያው እቱ ዛዕባታት ከም ለሎ ብልር ኣግባብ ጸሪሕኻዮ እኒኢኻ። ያው ኣብ ክልል ኣምሓራ ልተሳለጡ ሰላማዊ ሰልፍታት ኣለዉ። ከምቲ ውስኻ ዝገለጽካዮ መንግስት እጃሙ ልክውፊ ኣብቱ ከባቢ ሰላም ባይታ ምድሓስ ግደ መንግስቲ ሰፊሕ ከም ምዃኑ መንግስታዊ ሓላፍነት ምውፃእ ኣብ ጎኒ መንግስቲ ከም ልስለፉ እዮም እቶም ሰፊሕ ማሕበረሰብ ክፍልታት ኣብ ዝተፈላለዩ ናይ ዞባ ከተማታት እታ ክልል ፀሪሖም ለለዉ። ያው ማሕበረሰብ ብዕጥቃዊ ኣግባብ ልፍታሕ ወይ ከዓ ልምለስ ህቶ ህዝቢ የለን ምባሉ እውን ኣብቱ ዝኣከብናዮም ሓበሬታታት ብቁሉሕ ወይ ከዓ ብቁሉዕ እንሪኦም ነገራት እዮም ነይሮም። ያው እቲ ከባቢ ከም ከባቢ እቲ ዓይነት ማሕበረሰብ ኣሎ ኣብቲ ከባቢ እሱ ኣብ ህንፀት ሃገረ መንግስቲ ኣብ ታሪካዊ ስርርዕ ሃገር ውሽጢ ሓድነት ሃገር ባይታ ምድሓስ እቲ ዓይነት ግደ ለለዎ ክልል እዩ ገለ ልብሉ ሓቅታት ምፅራሕ ኣገዳሲ እዩ። ከዚ ክልል ኣምሓራ ንብል ተለና ሰፊሕ ኣምሓርኛ ተናጋሪ ማሕበረሰብ ለለዎ ከባቢ እዩ። ክልል ኣምሓራ ካልኦት ቋንቋታት ልናገሩ ናይቱ ክልል ሰባት እውን ኣሎ። ግን ያው ቱ ብብርኪ ክልል ጥራሕ ተለይኮነ ብብርኪ ሃገር ለኸ ብስፍሓት ካብ ሕድሕድ ካሊእ ቋንቋ ተዛራቢ ልወፀ ሰብ ልጥቀመሉ ቋንቋ ሓልዩ ዓቂቡ ልፀንሐ ኣርዑትን ነዊትን ሒዙ ላብ ልተፈላለዩ ሸነኻት ሃገር ኣቕኒዑ ብዘበኑ ሰፊሕ ማሕበረሰብ ዝሙን ሕርሻ ብቱ ግዜ ዓቐን ማለት እዩ፣ ብቱ ሸዓይቱ ግዜ ነበረ ዓቐን ልክህልዮ ልገበረ ክቡር ማሕበረሰብ እዩ። እቱ ማሕበረሰብ እዚ ኣብ ልተፈላለዩ ግዜታት ኣብ ልዕሊኡ እቱ ለይግቡእ ተረክ መሰረት ብምግባር ውዱብ ሓይልታት ህዝቢ ከም ህዝቢ ልዙ ማሕበረሰብ እዚ ኣጥቂዑ ይፈልጥ። ግን ደሞ ፖለቲካዊ ስሑት ስልሒት መሰረቱ ልገበረ ፖለቲካዊ ውዝዐ ባይታ ልክሕዝ ተገይሩ ካብቱ ማሕበረሰብ ክፍሊ ልወፁ ሰባት ኣብ ልዕሊኦም ክበፅሕ ለይግባእ ሓስያ ላወፅሖም መፂኦም እዮም። እዚ ብንፁር ክፍለጥ ክኽእል ኣለዎ። ስለዚ እዞም ነገራት እዚኦም ተኸቲሎም ኣብቱ ከባቢ ቱ ልነዊሕ ግዜ ቱ ሃገራዊ ፅርሒታትን ሃገራዊ ሓቅታትን ሃገራዊ መንነትን ብለይለቐቐ ኣግባብ ብኣግባብ ልተፈላለዩ ልግበሩ ፖለቲካዊ ቃልስታት ነይሮም እዮም። ኸዚ ልኣመሰሉ ነገራት ሓቅነቶም ቱ ማሕበረሰብ ኣብ ልዕሊኡ ኣብ ልኾነ ሸነኽ ሃገር ኸይዱ ጭረት ዘርጊሑ ሻሂ ምሻጥ ተጀሚሩ ዓዲ ክወርር ከም ልመፀ ተገይሩ እቲ ማሕበረሰብ ሰላሙ ልተኸልአሉ ሓቅታት ክንፀርሖም ግቡእ እዩ። ማለት እዚ ልፍለጡ ሓቅታት እዮም። ኣብዚ ማሕበረሰብ እዚ ብኣግባብ እዚ ሓስያ ልክበፅሕ ልምንታይ ተደልዩ ካልኦት ዛዕባታት ብንፁር ክቕመጡ ክኽእሉ ኣለዎም ምእንተ ዘላቒ ሰላም ማለት እዩ። ስለዚ ኣብቱ ከባቢ ኸዚ ልግበርሎ ምንቅስቃስ ኸ ተኣዩ ብስሩ ናይቱ ማሕበረሰብ ረብሓ ልሕሊ ድዩ? ፖለቲካዊ ምንቅስቃስ ገይርካ ናይቱ ማሕበረሰብ ህዱእ ደውታ ኣብ ሸነኽ ሕድሕድ ክፋል ሃገሩ ተንቀሳቒሱ ናይ ምስራሕ ምስ ካልኦት ኣሕዋቱ ምስ ካልኦት ማሕበረሰብ ክፍልታት ከምቱ ውሽጡ ለሎ ሓቅታቱ ክነብር ልኽእለሉ ዕድል ተኸልኺሉ ድዩ ልብሉ ነገራት ኣብ መሰሉ ኣብ ምኽባር ለለዎም ግደታት ኣብ ምጥያቕ ብጣዕሚ ጥንኩራት ክንኾን ክንኽእል ኣለና። ኣብቱ ክልል ዕጥቃዊ ምንቅስቃስ ኣሎ። እቲ ዕጥቃዊ ምንቅስቃስ ስሩዕ ምንቅስቃስ ኣይኮነ። እቲ ዕጥቃዊ ምንቅስቃስ ፖለቲካዊ መበገሲ እንተኮይኑ ኳስ እንታይ እዩ እቲ ከም ፖለቲካ ሕቶ ልቐርብ ኣሎ? ማሕበረሰብ ኣብቱ ከባቢ ለሎ ዕጡቕ ሓይሊ ሕቶ ማሕበረሰብ እየ ሒዘ እንተ ኢሉ ናይቱ ማሕበረሰብ ጠለብ እንታይ እዩ? እቲ ጠለብ ንሱ ልምሙላእ ኸ ክኽወደሉ ልግባእ መስርሕ እንታይ እዩ? ፕላስ ደሞ እቲ ኣብቲ ከባቢ ለሎ ዕጡቕ ሓይሊ ኣብ ልተፈላለዩ ግዜታት ካብ ሸነኽ ልተፈላለዩ ካብ ልተፈላለየ ከባቢ ልተፈላለየ ስያመ ኣለዎ። ካብ ልተፈላለየ ከባቢታት ኮይኑ እንድሕር ኣዋፃእ ኮይኑስ ምስ ናይ ወፃኢ ሓይልታት ክንስለፍ ኢና እውን ልብል ፅርሓ ነስታውስ ኢና ኣብ ናይ ቀረባ ግዜ። ስለዚ ከም ልዚኦም ኣብቲ ዙ ማሕበረሰብ ብጣዕሚ ክቡር ማሕበረሰብ እዩ። ሃገሮም ምፅናዕ ልዕሊ ማንም ግደ ወሲዱ ቅናት ሃገር እዩ። ስለዚ ካብዚ ቅናት ዝኾነ ህዝቢ ወይ ከዓ ክፍሊ ማሕበረሰብ ክፍሊ ህዝቢ ወይ ማሕበረሰብ ከም ልዚኦም ዓይነት ፅርሓታት ምውፅኦምስ እቲ ምንቅስቃስ እዚ ብስሩ ናይ ህዝቢ ድዩ ኢልካ ክትጥይቕ በዓሉ ዝኸኣለ በሪ እዩ። ዘበናዊ ድኹዒ መንግስቲ ተበፃሒ ትገብር ተሎ ማሕበረሰብ ከይቕበል ናይ ምግባር እዚ ቀጥታ ኢኮኖሚያዊ ሓስያ እዩ ዝገብር። ዝተፈላለዩ ዓይነት ተቃውሞ ሜላታት ተለዉ እዮም። ግን ማሕበረሰብ ኣብ ምዝላቕን ኣብ ለይ ምዝላቕን ሊያውም ኣብ ድኻ ሃገር ኣብ ልተሓስየ ኢኮኖሚ ውሽጢ ልርከብ ማሕበረሰብ ቤት ትምህርቲ ዓፂኻ ቆልዑ ልክንገላትዑ ምግባር፣ ኣብ ለይ መዓዶም ክውዕሉ ምግባር፣ እቶም እቲ ቆልዑ ቤት ትምህርቲ ከቋርፁ ልግበርሎ ሸነኾም ላብ ምንታይ ኣቅጣጫ ከይዶም ልምንታይ ረብሓ ልክውዕሉ እዩ፣ ልስደት ግዳይ ልክኾኑ። ስለዚ ኣብ ካልኦት ክልላት ልነበረ ለይ ምርግጋእ ኣብቱ ከባቢ እውን ባይታ ሒዙ ገለ ለይግብኡ ምንቅስቃሳት ብንፁር እናረአና ኢና ንርከብ። ስለዚ ማሕበረሰብ ንመንግስቲ ብፅሐለ ኢሉ ኣሎ። ግን ኣብዚ ኩላ ቅድሚ ምብፃሕ ታሪክ ወይም ከዓ ኣብቲ ናይ ቀረባ ግዜ ናይ ትማሊ ነገራት እኮ ምዕዛብ የድልየና። እዚ ዝኣክል ሓይሊ ጥቕዓት ተፈፂምዎ ዕጥቃዊ ምንቅስቃስ ይገብር ነበረ ኣካል እኮ ምስ መንግስቲ ተደራዲሩ ስሩዕ ዋሕዚ የሳልጥ ኣሎ እዩ። ስለዚ ኣብ ክልል ኣምሓራ እውን ስሩዕ ሕቶ እንተልዩ ስሩዕ ሕቶታት ቀሪቦም ብድርድርን ብኔጎሽሽንን ኣብቲ ከባቢ ሰላም ባይታ ሒዙ፣ ናይቱ ከባቢ ሰላም ናይ ሃገር ሰላም እውን ስለ ዝኾነ ገለ ምትዕራያት ባይታ ልክሕዝ ግቡእ እዩ። ማሕበረሰቡ እውን ያው ኣብ ጎኒ መንግስቲ ኢና ደው ንብል ልብል ፅርሓታት ኣብተን ዝተፈነዋ ዜናታት ምርኣይ ክኢልና ኢና። ስለዚ ማሕበረሰቡ እውን መንግስቲ ብፅሐልና ትብል ተሎ ምስ መንግስቲ ብኣግባብ ታይ ክስለፍ ክኽእል ይግበአኒ ገለ ዝብሉ ነገራት ምድላዋት ክወስድ ክኽእል እኒኦ። ሲቪክ ማሕበራት ኣብቱ ነገር ኢንተርፊር ክገብሩ ክኽእሉ ኣለዎም። ምክንያቱም ኣብ ምዝላቕ ማሕበረሰብ ሓስያ ከብፅሕ ዝኽእል ማሕበረሰብ ምጉታት ማለት ባይ ዲፎልት ምቕታል ማለት እዩ። ስለዚ እዚ ማሕበረሰብ እዚ እንኳን ዘንቦብሽ እንዲሁም ጤዛነሽ ዝበሃል ባህሊ ኣምሓርኛ እኒኦ። ስለዚ ኣብ ከምኡ ዓይነት ኢኮኖሚያውን ማሕበራዊ ስርርዕ ውሽጢ ዝርከብ ከምዚ ዓይነት ኩናት ኣብ ልዕሊኡ ተደሪብዎ ላብ ለይ ንወፆ ኣፀገምቲ ነገራት ስለልንኣቲ፣ ስለዚ ሃገር ብዙሕ ጠለባት ኣለዋ። ሃገር ብዙሕ ጠለባታ ዶብ ሰጊሮም ለኣትዩ ፀገማታ ቀሪፋ ሕቶት ልምዓት ልምዕዋት እውን ብለይ ተሳትፎ እዚ ማሕበረሰብ እዚ ዝኾን ነገር የለይ። ስለዚ እዚ ማሕበረሰብ እዚ ከምቲ ኣንተወ ዝገለፅናዮ ቅናት ሃገሩ እዩ። ስለዚ ቅናት ሃገርነቱ ከቐፅል ኣብቲ ከባቢ ሰላም ክኽእል እኒኦ። ኮሚሽን ሃገራዊ ዘተ ያው ከምቲ ትፈልጦ ገቨርመንት ኢኒሽትድ እዩ እምበይ መንግስታዊ ጠለባት መማልኢ ተኣሽሙ ይኾነ። ስለዚ ሕቶ ማሕበረሰብ ብግቡእ ተሳቲፎም መፀዋዕታ ተልግበረሉ እዚ ሓይሊ ኮሚሽን ሃገራዊ ዘተ መፀዋዕታ ገይሩሉ ከም ኣጀንዳ ፖለቲካዊ ኣፈላላይና እትብልዎ ፀሪሕኹም፣ ፖለቲካዊ ኣፈላላይና ወይ ከዓ ፖለቲካዊ ጠለባትና ክስራዕ ዝኽእል ብኣግባብ እዚ ብኣግባብ እዚ ኢልኹም ኣጀንዳኹም ኣድሒዙ ልብል ህዝቢ ላሰምዖ ዕላዊ መፀዋዕታ ክግበር ግቡእ እዩ። ብልተረፈ ማሕበረሰብ ያው ከም ካልኦት ከባቢታት ሃገርና ኣብ ገለ ከባቢታት እውን ናይ ጥይት ድምፂ ዝስምዐለን ኩነታት ስለለለዋ ይሕሰሎ እዩ። ስለዚ ላብ ሰላም ንክመፅእ ያው ላገለፅናዮም ዝፀናሕና ናይ ህዝቢ ሕቶታት መንግስቲ ተግባር ንምግባር ልተዋደደ ምንቅስቃስ ምስ ዝተፈላለዩ ኣካላት ኮይኑ ክገብር እዩ። ደጊምና ንሕና እውን ክንፀርሕ። ልክዕ ኣለኻ። ሕዚ እቲ ቀንዲ ነገር ብስሩዕ ዕጥቂስ ብሕታዊ መፍትሒ ድዩ? ሓደ ኣብቲ ክልል እንታይ ዓይነት ፀገም እዩ ኣጋጢሙ? እዚ ፀገም እዚ ኸ ብእሂን ምሂን ኢልካ ተመኻኺርካ ወይ ተቐራሪብካ ክፍታሕ ኣይክእልን ዶ? ምክንያቱም ዕጥቂ በይኑ መፍትሒ ኣይኮነን። ምክንያቱም ዕጥቂ ባዕሉ እኳስ ድሕሪ ዕጥቂ እውን ዝመፅእ ካሊእ ነገር ስለ ዘሎ ማለት እዩ። እና ዕጥቂ መፍትሒ ኣይኮነን ጥራሕ ዘይኮነስ ኣብ ከባቢኻ፣ ማሕበረሰብካ፣ ቤተሰብካ ኮይንካ ትትኩሶ ጥይት ንዕኡ ክከላኸሉ ኢሎም ዝትኩሱ ከዓ ናብቲ ናትካ ቤተሰብ ወይ ናብቲ ናትካ ከባቢ ምውዓሉ ኣይተርፍን። ስለዚ ኣንጻር ህዝብኻ ከም ምስላፍ መሲሉ ዝረአ ነገር እዩ ዘለና። ዕጥቂ ከም መፍትሒ ክኸውን ኣይክእልን። ዕጥቂ ከዓ ነናሕድካ ዘባልዕ እዩ። ሕዚ ኣብቲ ክልል ሲ ኣንጻር መንግስቲ ዝቃለስ ኣሎ፣ ምስ መንግስቲ ኮይኑ ዝቃለስ ኣሎ። ስለዚ እቲ ሓደ ሓው ናብቲ ኣንጻር መንግስቲ እዩ፣ እቲ ሓደ ሓው ከዓ ምስቲ መንግስቲ ኮይኑ ተሰሊፉና። ሶ ኣብ ክልተ ቤተሰብ ዝግበር ተኹሲ ሲ ነንባዕልኻ ምድማይ፣ ምስ ጎረባብትኻ፣ ምስ ቤተሰብካ፣ ምስ ትፈልጦም ሰባት ምድማይ፣ ምድማይ ምቅያም፣ እዚ ምድማይ ከዓ ቀሊል ኣይኮነን፣ ነዊሕ ቂም ሒዙ ዝጸንሕና። ሶ ነቲ ከባቢስ ንኸይረጋጋእ ዝገብር ናብ ዝኸፍአ ጸገም ዘእቱ እዩ። ስለዚ ይህን ምሂን ምባል እዩ እቲ ቀንዲ ማለት እዩ። እና ኣብ ቀረባ ግዜ ኣብቲ ክልል ናይ መማኽርቲ ሽማግለታት ዝበሃል ሲቪክ ማሕበር ተጣይሹ ኣሎ። ኣብ ቀረባ ግዜ እዩ። እዚ መማኽርቲ ካብ መራሕቲ ሃይማኖት፣ ካብ ምሁራን፣ ካብ ፍሉጣት ውሩያት ሰባት ዝተውፃእፅኡ ኣብቲ ክልል ኣጋጢሙ ንዘሎ ጸገም ክፈትሑ እዮም ዝተባሃሉ ካብ ኩለን ዞባታት ዝተበሉ እዮም። እቶም ሽማግለታት ብፍላይ ፍሉጣት ዝበሃሉ ሽማግለታት ዓዲ ኣብ ኩለን ዞባታት ኣዋፊረን ብዕሊ መስሪቶም ኣሎ። ምናልባት እዚ ምስቲ ጎኒ ንጎኒ ሃገራዊ ዘተ ዝበልናዮ ምስኡ ተተሓሒዙ፣ ብፍላይ እዚ ድማ ምስቲ ካብ ከባቢኻ፣ ካብ ባዕሉ ካብቲ ከባቢ ዝወፁ ሽማግለታት ነቲ ናይቲ ከባቢ ጸገም ንምፍታሕ፣ እቲ ጸገም እውን እቲ ካብ ስሩ ስለ ዝፈልጥዎ መፍትሒ ይኸውን እዩ ኢልና ስለ ንግምት፣ ዝሐሸ ሰላም ንክመጽእ ኢና ንምነ። እወ፣ እቲ ኣካል ግራንድ ናሬሽን ዝኾነ ምንቅስቃስ ወይ ከዓ እቲ ሃገራዊ ተረክ እውን ብሰፊሕ ኣብ ዝተፈላለዩ ሸነኻት ሃገር፣ ኣብ ሕድሕድ ክልላት፣ ምክንያቱም እቲ ማሕበረሰብ እዚ ታርጌት ተገይሩ ዝተጠቐዐሎም ብዙሕ ሓቅታት ንፈልጥ ኢና። ስለዚ ኣብ ልዕሊ እዚ ማሕበረሰብ እዚ ዝተፈጸሙ መጥቃዕትታት፣ እቲ ተረክ፣ ለይግቡእ ተረክ ወይ ከዓ ዛንታ መሰረት ገይሮም ልመፁ ስለ ዝኾኑ፣ እቲ መንግስቲ ከም ፕሮጀክት ዝሓዞም እቶም ግራንድ ናሬሽን ወይ ከዓ እቲ እንታይ ዝበሃል ብትግርኛ፣ እቲ ዛንታ፣ እቲ ዓብዪ ዛንታ ወይ ከዓ እቲ ግራንድ ናሬሽን በቃ ንበሎ፣ እሱ ባይታ ምድሓዝ ሰፋሕቲ ስራሕትታት ኣብ ምውዳድ መንግስቲ እቲ ዝጀመሮ ተበግሶ ኣስፊሑ ክቕፅለሉ ክኽእል ኣለዎ ልብል ሓሳብ እውን ተፀራሕና። ሓሪፍ። ኣብ ምክትታል እዋናዊ ዛዕባኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ናብ ካልኣይ ዛዕባና ክንኸይድ ከለና ማክሮ ኢኮኖሚን ሒዝዎም ዝመፁ ረብሓታትን ዝብሉ ነገራት ክነልዕል ኢና። ሕዚ እውን ምሳና ፅንሑ። ደጊም ማክሮ ኢኮኖሚ ብርክት ዝበሉ ረብሓታት ሒዙ ከም ዝመፀ ይግለፅ እዩ። ካብኣቶም ሓደ እቲ ኣብ ዝኾነ ሊሚት ተገይሩ ዝነበረ ዕዳጋ፣ ማለት ኩሉ ሰብ ዝረኽቦ ወይ ብቐሊሉ ኣክሰስ ዝገብሮ፣ ንኣብነት ኳስ ናብ ናይ ሸርፊ ወፃኢ እንድሕር ኣቲናስ፣ ቅድሚ ሕዚ እቲ ሸርፊ ወፃኢ ኣብ ባንክ ብጣዕሚ ኣዝዩ ርካሽ ዝሓሰረ ማለት እዩ። ኣብ ደገ ከዓ እቲ ብብላክ ማርኬት ወይ ድማ ብፀሊም ዕዳጋ ዝሽየጥ ድማ ክባር ነይሩና። ዘይነፃፀሩ ምስቲ ምንባሮም ሰብ ሃፍቲ ብቐሊሉ ዶላር ዘይረኽብሉ ዕድል እዩ ነይሩ። ማንኛውም ዝኾነ ሰብ ኣክሰስ ዘይገብረሉ። ሕዚ ግን ኣብቲ ኣብ ባንኪ ብቐሊሉ ይርከብ ስለ ዘሎ እቲ ኣብ ብላክ ወይ ድማ ኣብ ፀሊም ዕዳጋ ዝነበረ ነገር ጠጠው ክብል ክኢሉ እዩ። ኣብ ውሽጢ እዚ ጠጠው ኢሉ ማለት ብቐሊሉ እንታይ እንታይ ተትርፍ ኣለኻ? ሓደ ዘይሕጋዊ ዶላራት ኣለዉ። ንኣብነት ፎርጅድ ዝኾኑ ማለት እዩ። እዞም ዘይሕጋዊ ዶላራት ሕዚ ሰብ ወይ ጥዑይ ዶላር ሒዙ መፅዩ ሰብ ኣብቲ ፀሊም ዕዳጋ ከሽርፍ ከሎ እቲ ናይ ውሽጢ ዓዲ ፎርጅድ ቅርሺ ሂብዎ። ወይ ምናልባት ድማ ገሊኦም ርኢና ክንምልሰልካ እስኪ ኢሎም ተቐቢሎም ቀይሮም ፎርጅድ ሂብዎ እና ብዙሕ ሰብ ዝኸስረሉ ዕድል ኣሎ በዚ መንፅር ማለት እዩ። ብኻልእ ኣባህላ ድማ እቲ ባንክ ወይ መንግስቲ ከም መንግስቲ፣ እቲ ሃገራዊ ባንክም ከም ባንኪ እቲ ሸርፊ ወፃኢኡ ወይ ናይ ዶላር ዓቕሙ እቲ ብሕጋዊ መፂኡ ክረኽቦ ዝግብኦ ከይረኸበ ኣብቲ ባንክታት ከይኣተወት ሲስተም ኣብ ደገ ኣብ ፀሊም ዕዳጋ ጥራሕ ክዘዋወር። ስለዚ እቶም ሕጋውያን ሰባት ምስራሕ ዝኽእሉ ክረኽቡ ዘይኽእሉ፣ እቶም ካልኦት ዘይሕጋውያን ግን ኣብ ደገ ይረኽብዎ እና እዚ ባዕሉ ኣብቲ ሃገር ዘምፅኦ ሃስያ ኣሎ። እቶም ነጋዶ ንደገ ሰደድ ገይሮም ናብ ውሽጢ ዓዲ የእትዮም፣ ኣብ ውሽጢ እዚ ዶላር የድልዮም እና ስለዚ ብቐሊሉ ዶላር ኣክሰስ እንድሕር ዘይገይሮም ወይ እንድሕር ዘይረኽቡ ኮይኖም ኣፀጋሚ እዩ ነይሩ። ምስዚ ተተሓሒዙ ካልእ ባንክታት፣ ናይ ወፃኢ ባንክታት ንምትእትታው ብሰፊሑ ይስራሕ ኣሎ እዩ። ቅድሚ ሕዚ ንነዊሕ ግዜ ባንክ ንግዲ ኢትዮጵያ እዩ ኣብ ኢትዮጵያ ሰፊሕ ዝበሃሉ ስራሕቲ ይሰርሕ ፀኒሑ። ካብ ቀረባ ዓመታት ነዘ ግን ብርክት ዝበላ ኣስታት 32 ዝኾና ባንክታት ውልቀ ናብ ዕዳጋ መፅአን እየን። ስለዚ ኣብ ውሽጢ እዚ ዜጋታት ተረባሕቲ ክኾኑ፣ ገሊኦም በቲ ኣክስዮን ማሕበር እውን ተረባሕቲ ዝኾኑ ኣለዉ። እተን ባንክታት ብምብዝሐን ምኽንያት ከዓ ዝሕብኦ ዝነበራ ልቓሕ ኣሎ፣ ዕድል ስራሕ ይፈጥራ ነይረን፣ ብርክት ዝበለ መንእሰይ ዕድል ስራሕ ይፈጥራ ነይረን። እንደውም ኣብዚ ቀረባ ሒደት ዓመታት እንድሕር ርኢኻስ መብዛሕትኡ በዚ ብፋካልቲ ኦፍ ቢዝነስ ኤንድ ኢኮኖሚክስ ዝተምሃሩ ተምሃሮ ዝሐሸ ናይ ስራሕ ዕድል ይረኽቡ ነይሮም ብምኽንያት ዘን ባንክታትን ፋይናንሻል ትካላትን ማለት እዩ። እና ምስዚ ተተሓሒዙ ብርክት ዝበለ እንትን ኣሎ። ስለዚ ሕዚ ድማ ናይ ወፃኢ ባንክታት እንድሕር መፅአን ብፍላይ ብርክት ዝበለ ናይ ዕድል ስራሕ ይፍጠር እዩ። ናይ ወፃኢ ባንክታት እንድሕር መፅኦም ማለት ኣብ ከከባቢኡ ብዝኸፈቱ ቁፅሪ ደቂ እተን ከባብታት ንሶም ተጠቀምቲ ዝገብር ዕድል ስራሕ እውን ኣሎ። ሰብ ሃፍቲ እውን ብቐሊሉ ናይ ባንክ ኣማራፂ ይረኽቡ ማለት እዩ። ዝረኽብዎም ዕድላት ብፍላይ ኣብዘን ናይ ውልቀን ኣብ ባንክ ንግዲ ኢትዮጵያን ዘይረኽብዎም ዝነበሩ ምስቶም ናይ ደገ ሓደ ዝሐሸ ሲስተም ሒዞም መፂኦም ብዓለም ለኸ ደረጃ ዘለዎም ተመክሮ ኣብ ዓበይቲ ባንክታት ስለ ዝኾኑ ዝመፁ ዝሐሸ ዓቕሚ ኣለዎም፣ ዝሐሸ ዘበናዊ ቴክኖሎጂ ሒዞም ክመፅኦም ነዘን ናይ ውሽጢ ዓዲ እውን ደቂሰን ንዝነበራ ንክንቀሳቐሳ ንክሰርሓ። ምክንያቱም እንድሕር ኣብ ጎንኻ እንታይ ሽሙ ዘይሃሊካ ዝወዳደር ተዘይሃሊካ ናይ ምድቃስ ባህሪ ኣሎ እና ስለዚ እሰን እውን ተጓየን ክሰርሓ፣ እቶም ናይ ደገ ባንክታት እውን መፂኦም ኣብዚ ኢንቨስት ክገብሩ፣ ዕድል ስራሕ ክፈጥሩ፣ ኢኮኖሚያዊ ረብሓታት እውን ከምኡ ዝተፈላለዩ ንግድታት ክኾን ይኽእል ክሰርሑ እዩ እና ስለዚ ምስዚ ተተሓሒዞም ብርክት ዝበሉ እንትናት ኣለዉ። ብፍላይ ምስ ኣብ ብባይቶ ወከልቲ ህዝቢ ዝወፅእ 1360/2017 ረቂቕ ኣዋጅ ወፂኡ ኣሎ። በዚ ረቂቕ ኣዋጅ እዩ ባንክታት ወፃኢ ኣብ ውሽጢ ዓዲ መፂኦም ኢንቨስት ክገብሩ ዝብል ወፂኡ ዘሎና። ምስዚ ተተሓሒዙ ብርክት ዝበሉ ረብሓታት ኣለዎ። ንስኻ እውን ክትውስኸሎም ክትገልፆም ትኽእል ኢኻ። ያው ቁጠባ ማክሮ ሪፎርም ትግበር ተሎ ብቀዳምነት እቲ ዕዳጋ ንሓስብ ተለና እቲ ባንኪንግ እንዲ እቲ ዓብዩ ዛዕባ። እቲ እቲ ልውውጥ ሸርፊ ወፃኢ ወይ ከዓ እቲ ከረንሲ ኢቫሉዌሽን እዩ ማተር ዝገብር። ስለዚ ኢትዮጵያ ባንክታታ ልንቀሳቀስሉ ዝነበሩ ኣግባብ መንግስቲ ብልትምኖ ወይ ከዓ ናይ ውሽጢ ዓዲ ዶሜስቲክ ትራንዛክሽን መሰረት ብልገበረ ወይ ከዓ ዶሜስቲክ ኬፓቢሊቲ ወይ ከዓ እቲ ዓቕሚ መሰረት ብምግባር ዝሕንፀፁ ነገራት እዮም ነይሮም። ያው ከምቱ ዝበልካዮ እቲ ባንኪንግ ዕዳጋ ግዳይ ፀሊም ዕዳጋ ኮይኑ ባንክታት ክረኽብኦ ዝግባእ ነገር ኣብ ምርካብ እቲ ርኡይ ሓቅታት ነይሮም እዮም። ያው ኣብ ትሕቲ ባንኪ በማእት ኣቕራሽ ኣፈላላይ ወፃኢ ሸርፍታት ይሽረፉ ነይሮም እዮም። ውልቀ ሰባት ዝሃገርዎ እቲ ናይ ባንኪንግ ዕዳጋ እዩ ነይሩ። ስለዚ ያው ዕዳጋ ልመርሖ ካብ ልግበር ግን ተነፃፃሪ ዝኾነ ናይ ሸርፊ ወፃኢ ባይታ ምድሓዝ ክኢሉ ባንክታት ለዓቕርኦ ወይ ከዓ ኣብ ኢደን ለዓልብ መጠን ገንዘብ ናይ ምውሳኽ ተርእዮታት ብሰፊሑ ባይታ ሒዙ እዩ። ኸዚ ግን ያው ከምቱ ንስኻ ዝገለፅኻዮ እቲ ፀሊም ዕዳጋ ንምቁፅፃር በዓሉ ዝኸኣለ ግደ ንቢሩ ለይነዓቕ ረብሓታት እንተመፁ እውን እቲ ዕዳጋ ገና ኸዚ እውን ካብቱ ፀሊም ዕዳጋ ሓራ ወፂኡ እዩ ምባል ይከኣል እዩ። ያው ነፃ ዕዳጋ እዩ እቲ ፖሊሲ፣ ካብ ባንክ ላብ ባንክ እኳ ሰፈላላይ እኒኦ። ስለዚ ካብ ባንክ ላብ ባንክ ኣፈላላይ ኣብ ለለሎ ኣግባብ ያው እቲ ግምት ውሽጢ ለእተየ ስልሒት ተድሒዞም ልንቀሳቐሱ ክውለ እዳው ፀሊም ዕዳጋ ክህልዩ ትፅቢት ዝግበሮ ነገር እዩ። ያው እቲ ሪፎርም ማክሮ ቁጠባ ብኣግባብ ብዙሕ እዩ ባይታ ክሕዝ ልሙክርሎ። ብቅደም ሰዓብ እስቲ እቲ ቁጠባ ማክሮ መሰረት ብምግባር ልዕመም ኣለዉ። ከም ሓሳብ ተፀሪሖም ልትግበራ ምንቅስቃስ ዝግበረሎም ነገራት ላርአና ንምፃእ። ያው ቤት ምክሪ ወከልቲ ህዝቢ ባንክታት ሃገራት ወፃኢ ናብ ሃገር ኣትዮም ስራሕቲ ከሳልጡ ምፍቃዱ ብቱ ዝገለፅካዮ ኣዋጅ ይፍለጥ እዩ። እዚ ከምቱ ዝገለፅካዮ ሕፅረት ሸርፊ ወፃኢ ኣብ ምቅላል ባዕሎም ሒዞምዎ ልመፁ ከረንሲ ስለለሎ እቲ ናይ ውሽጢ ዓዲ ጠለብ ለለዎ ኣካል ካብቶም ባንክታት ብኣግባብ ዝተፈላለዩ መስራሓት ባንኪ ናይ ወፃኢ ሸርፍታት ሒዙ ካብ ወፃኢ ሃገራት ለእትዮም ናይ ሸቐጣት መጠን ልከዕቢ እቲ ዕዳጋ ህዱእ ልክኾን ባዕሉ ልኸኣለ ግደ ኣለዎ። ካልኣይ ነገር ደሞ ናይ ሃገርና ባንክታት ንሪኦም ተለና ብሰፈር ልተጣየሹ እዮም። ለይፈራሕና እዚ ክንገልፆ ክንኽእል ኣለና። ኣብ ሕድሕድ ከባቢ ማይክሮ ፋይናንስታት ተጣይሸን ልተን ማይክሮ ፋይናንስ ኢንስቲትዩሽንስ ወይ ከዓ ብተን ማይክሮ ሌቭል ልንቀሳቀሳ ፋይናንሳዊ ትካላት ወይ ከዓ ባንክታት ልኾነ ጎብለ ልኾነ ባንኪ ልምግባ እየን። እቲ ጎብለ ልኾነ ባንኪ ደሞ ኣብ ዓዲ ውሽጢ ለሎ ፋይናንሳዊ ውግእ ኣብ ምስላጥ በዓሉ ልኸኣለ ግደ ለለዎ እዩ። ስለዚ እዞም ናይ ወፃኢ ሃገራት ባንክታት ምምፃእ ወይ ምስ ናይ ውሽጢ ዓዲ ባንኪ ተዋዲዶም እቲ ግሎባል ዝኾነ ኢንተንድ which is እቲ ዓለም ለኸ ዕዳጋ መሰረት ዝገበረ ነገር ባይታ ድሒዙ ካብቱ ለይግቡእ ፋይናንሳዊ ውግእ ወይ ከዓ ፋይናንሳዊ ሽርሕታትን ካልኦት ተኽርታትን ተኽንታትን ነፃ ንምውፃእ በዓሉ ዝኸኣለ ዕድል ይፈጥር እዩ ማለት እዩ። ያው ማክሮ ቁጠባ ንብል ተለና እቲ ማክሮ ቁጠባ ሃገር ብGDP ወይ ከዓ ብGNDP ዝግለፅ ኣታዊታታ ዓብያ ኣብ ዓለም ለኸ ዕዳጋ ጠለባታ ልምሙላእ ኣብቱ ውሽጢ ዓዲ ልድለዩ ገዘፍቲ ፕሮጀክትታት ዕውት ብምግባር ለድሊ ገዚፍ ፋይናንስ ምስ ውህላል ልጋነ ወይ ከዓ ቀጥታ ትእስስር ዛዕባ ለለዎ ከም ምኳኑ ዜጋታት ሃገራት ወፃኢ ኣብ ኢትዮጵያ ወነንቲ መንበሪ ኣባይቲ ዝኾኑሉ ኣዋጅ ምፅዳቑ እውን ብዘጋጣሚ ክንፀርሕ ግቡእ እዩ። እዚ ነገር እዚ ትኾን ተሎ እንታይ እዩ ልኾን ኣሎ? ዜጋታት ሃገራት ወፃኢ ናብ ኢትዮጵያ ወነንቲ መንበሪ ኣባይቲ ትኾኑ ተሎ እቲ ገዛውቲ ልምህናፅ ብቱ ናይ ወፃኢ ሃገራት ስታንዳርድ ልጥለዎ ኣቑሑታት ካብ ምእታይ ጀሚርካ ካልኦት ፋይናንሳዊ ጠለባት እዞም ዜጋታት ወፃኢ ሃገራት ልምሙላእ ልግበሩ ኢትዮጵያ ጠመትኦም ወይ ከዓ መባፂሖም ልገበሩ ናይ ንግዲ ምንቅስቃሳት ክህልዩ ዕድል ይፈጥር እዩ ማለት እዩ። ስለዚ ኣብ ዝሓለፉ ካብ ዝተገለፁ ጥራሓታት ውሽጢ ሓደ ኣብ ዝሓለፉ 15 ዓመታት ዝተለቃሕናዮ ገንዘብ ንምኽፋል እዋን እፎይታ ምሽግሻግ ዕዳ ኣለቃሕቲ ሃገራት ንኢትዮጵያ ምፍቃዶም እውን ተገሊፁ ኣሎ። እዚ ማለት 3.5 ቢልዮን ዶላር ማለት እዩ። 3.5 ኢትዮጵያ ከምቱ ብቐደማይ ኣብ ዝተፈላለዩ መደባትና ዝገለፅናዮ እውን ነዳዲ ንዓለም ለኸ ዕዳጋ ይኹን ንዓዲ ውሽጢ ጠለባት እንተልማል ባይታ ሒዛ ኣላ። ማዳበርያ ወይ ከዓ ዘበናዊ ድኹዒ ንምምራት እውን ባይታ ኣመቻችያ ኣላ። እቲ ዘበናዊ ድኹዒ ኣብ ምምችቻይ ምስ በዓል ሃፍቲ ኣክስዮን ሒዛ ዋላ ተለይ ትሰርሐት እውን ዓፋር ገዚፍ ሃፍቲ እኒኦ ናይ ፖታሽ። ንዘበናዊ ድኹዒ ግብኣት ዝኾኑ ሰፋሕቲ ፀጋታት ካብ ለለዎም ናይ ሃገርና ከባብታት ውሽጢ እቲ ዓፋር እዩ። እቲ መስሕብ ቱሪዝም ኢልና ውሽጣዊ ኣካል ምድሪ ተገልቢጡ እንሪኦም ሓቅታት ብዙሕ ማዕድናት ልንቀዘሉ ባይታ እዩ። ስለዚ ኣብዞም ባይታታት እዚኦም ልነጥፉ ሰብ ሃፍቲ፣ ውልቀ ሰብ ሃፍቲ ይኹን መንግስቲ ባዕሉ ኣብቲ ቢዝነስ ኣትዩ ክሳዕ ፕራይቬታይዝድ ገይሩ እቲ ኢኮኖሚክ ሌቨሉ ወይ ከዓ እቲ ኢኮኖሚክ ስቴጅ ተመዓዳዳዊ ክሳዕ ልገብሮ ባዕሉ ኢንተርፊር ናይ ምግባር ግድነት እንተለዎ እውን እዞም ለኣመሰሉ ኢትዮጵያ በብወርሑን በብዓመቱን እትሕለዎ ብ15 ዓመት ልተዓቆረ ዕዳ እያ ትኸፍላ። ስለዚ እቲ እትሕለዎ ቅርሺ ላብ ከምልዚኦም ዓይነት ባይታታት ኣንቢራ ልቱ ማዳበርያ ፋብሪካ ወይ ከዓ እቲ ዘበናዊ ድኹዒ ለምርት ፋብሪካ ግብኣትታት ምቕራብ እንተኽኢላ ባዕሉ ልኸኣለ ሓደ ታእሽሙ እዩ ማለት እዩ። ክቡር ሚኒስተር ኣሕመድ ሽዴ እንታይ እዮም ልብሉ፣ ብልዑል መጠን ኣታዊና ምዕባይ ናይ ሞትን ሕየትን ዛዕባ ምዃኑ ገሊፆም እዮም። ባይቶ ወከልቲ ህዝቢ፣ ኣባላት ባይቶ ወከልቲ ህዝቢ ኣብ ተኣከቡ ማለት እዩ። እዚ ትበሃል ተሎ ብልዑል መጠን ኣታዊ ምዕባይ እንታይ ማለት እዩ? ኢትዮጵያ ኣታዊኣ ንምዕባይ ኸ እንታይ እንታይ ዓይነት ነገራት ትሰርዕላ? ማሕበረሰብ ኸ ብኣግባብ እንታይ ተሳታፊ ክኾን ክኽእል ኣለዎ ልብሉ ነገራት እውን ግምት ውሽጢ ክኣትዩ እኒአዎም። ኢትዮጵያ ተፍሪ፣ ኢትዮጵያ ተፍሪ ተባሂሉ ትባ ተካእቲ ምህርቲ ማለት እዩ። ተካእቲ ምህርቲ ማለት ኣብ ዓዲ ውሽጢ ብናይ ዜጋታት ዓቕሚ ልጣየሹ ትካላት ናይ ምስፋሕን ናይ መንግስቲ 7 ካብቱ ኢኮኖሚ ልድጉሙ ኣታውታት 7 ሚእታዊ ጥራሕ ልሕዝ ግብሪ ላብ ልበረኸ ብርኪም ናይ ምምፃእ ዛዕባ እዩ ልኾን ኣሎ ማለት እዩ። ስለዚ ከም ልዚኦም ለኣመሰሉ ነገራት ኣለዉ። መግለፂ ባንኪ ሃገራዊ ወይ ከዓ ብሄራዊ ባንክ መግለፂ ኣውፂኡ ነይሩ። እቲ ኢኮኖሚያዊ ዛዕባታት የቐምጦ ፀኒሑ እና ኣብ ሸቐጣት ንምግብነት ልውዕሉ ኣብ መፈፀምታ 2017 ወርሒ ግንቦት ዝቕባብኡ 12.1 ሚእታዊ ልበፅሐ እንትኾን፣ እንተኾነ እውን ይብል ኣብ ዝሓለፈ ዓመት ተመሳሳሊ እዋን ምስ ልፀንሐ 25.6 ሚእታዊ እንትነፃፀር ልነከየ ምዃኑ እዩ ልገልፅ። እዚ ማለት ኣብ ንምግብነት ልውዕሉ ንኮሚደረ ሽንኩርቲ ማለት እዩ። ዓሚ ተስታውስ ተኾንካ ብለደንግፅ ኣማኢት ኣቕራሻት ልኽፈለሉ። እወ፣ ኸዚ ዋላ እንተወሰኹ እውን ካብቱ ናይ ዓሚ እንትነፃፀር ተሎ ግን ኣብ ልሓሸ ነገራት እዮም እኒአው። ኣብ ሕዚ ይብል ኣብ ካሊእ ካብ ምግቢ ወፃኢ ኣብ ለለዉ ሸቐጣትን ምህርትታትን ብ17.8 ሚእታዊ ልግለፅ ዝቕባበ ምስ ዝሓለፈ ዓመት ትነፃፀር ተሎ ልሐሸ ተኾነ እውን ኣብ ቀረባ ኣዋርሒ ትሕዙ ይደግሶ ኣሎ። ኣብ ቀረባ ኣዋርሒ ደሞ ይውስኽሉ። ነዚ ምኽንያቱ ኣብ መፈለሚ በጀት ዓመት 2017 ልተሳለጠ ለውጢ ተመን ሸርፊ ወፃኢ ፅዕንቶ ለሕደረ ብምዃኑ እዩ ማለት እዩ። እዚ ፅዕንቶ ለሕደረ ክነስምረሉ ይግበአና። ልምንታይ ፅዕንቶ ሓዲርዎ? እቲ ዓንቶ ላገለፅናዮ ነበርና ነገራት ላብቱ ኢኮኖሚያዊ ቁጠባ እቲ ዕዳጋ ልመርሖ ነገር ኮይኑ፣ እቲ ተመናት እቲ ኢኮኖሚ ልድግፍ ተኾይኑ እቲ ፅዕንቶ ካብ ምንታይ ልነቅል እዩ ኣብ ልብሉ ነገራት ኣድህቦ ክንገብር እኒአና። ስለዚ ካብ ውሱናት ትካላት ወይ ከዓ ውልቀ ሰባት ሸርፊ ወፃኢ ምዕላቡ ለመላኸት እዩ። እቲ እዚ ማለት ኣብ ልቐደሙ ግዜታት እቲ ኢኮኖሚ ቢውልት ላተገበረሉ ወይ ከዓ ላተሃነፀ ልመፀሉ ኣግባብ እቲ ዕብሉል እዩ ነይሩ ማለት እዩ። ኣብ ውሑዳት ትካላትን ውልቀ ሰብ ሃፍትን ለዓለቡ ሓቅታት ኣለዎ ማለት እዩ። ሸቐጣት ብግቡእ ለይምእንጋድ ማለት እዩ። እዚ ልተመንዘረ መጠን ገንዘብ ኣብ ባንክታት ለይተዋህለሉ ምዃኑ እውን የርኢ። ስለዚ ኸዚ ሰብ ቀደም ሃዋላ ብምንታይ እዩ ነይሩ? ስሩ ባንክ እዩ ነይሩ። ኣብ ኢዱ ለለዎ ሰብ ባንክ ኸይዱ ኣየሽርፍ፣ ኣይፍቀደሉ እዩ። ስለዚ ግዳይ ብላክ ማርኬት ይኾን ነይሩ ማለት እዩ። ሰብ ኸዚ ኸ ኣብ ባንክ ኸይዱ ምሽራፍ እንተኽኢሉ ኣብ ባንክታት ውሽጢ ለሎ መጠን ገንዘብ ማለት እቲ ዶላር ወይ ከዓ ካልኦት ናይ ኣውሮፓ ዩሮ ይኹን ኣብ ሕድሕድ ሃገራት ለሎ ቅርሺ ኣምፂኡ ባንክታት ትህብ ተሎ ጥረ ባንኪ ይባየን እተን ባንክታት ማለት እዩ። እቲ ጥረ ባንኪ ኣብ ባንኪ ውሽጢ ኣይፀንሕን ለሎ፣ እቲ ፅዕንቶ ካብኡ ልነቅል እዩ ልብል መረዳእታ እዩ ሒዘ። ስለዚ ልተመንዘረ መጠን ገንዘብ ኣብ ባንክታት ለይተዋህለለ ምዃኑ ብምንታይ ኣግባብ እዩ መንግስቲ ክቆፃፀሮ ለለዎ? ያው ከም ሓሳብ እቲ ላተዳለወሎም ዝፀንሑ ዲጂታል ባንኪንግ ኣሎ። ዲጂታላይዜሽን ወይ ከዓ እቲ ሞባይል ባንኪንግ መስርሕ ማለት እዩ። ብቱ መስርሕ ንሱ ናይ ምትዕዳግ ግድነት ባይታ ክሕዝ ክኽእል ኣለዎ። ኣብ ኣንቶ ዝገለፅክዎ ነገር ኣሎ። ኣብ ከባቢና ሕድሕድ ምንቅስቃስ ሃልዩ መንግስቲ ኣታዊ ክዕቢ ተኮይኑ ሰባት ካብ ባንኪ ለለዎም ነገር ኣድሒዞም ይኹን ኮለተራል ፍሪ ኣብ ኢዶም ዓልዩ ልንቀሳቀስሉ ባይታ ክፍጠር ክኽእል ኣለዎ። እዚ ክፍጠር ባንክታት ውህሉል መጠን ገንዘብ ክህልዮም ይግባእ እዩ። ስለዚ ኣብ ባንክታት ናይ ውሽጢ ዓዲ ኖታት ኣብ ባንክ ብውህሉል ብልኾነ ድርጁ ብልኾነ ኣግባብ ልክህሊ መጠኑ ልክዓቢ እውን እቲ ዲጂታል መስርሕ እቲ መተዓዳደጊ ናይ ምግባር ግድነት መንግስቲ ብሕጊ ብኣዋጅ ከውፅኦ ክኽእል ኣለዎ። ስለዚ ኣብ ሕድሕድ ሰብ፣ ኣብ ሕድሕድ ገደና፣ ኣብ ሕድሕድ ብዕትሮ ልቕበር ተኮይኑ ዴድ ከረንሲ እዩ ማለት እዩ። ዴድ ኣማውንት ኦፍ መኒ፣ በቃ እቲ ሙት ቅርሺ እዩ። ስለዚ ሙት ቅርሽታት ኣብ ምሕዋይ መንግስቲ ስራሕትታት ክሰርሕ ክኽእል ኣለዎ። ሙሉእ ብሙሉእ ካብ ፀሊም ዕዳጋ ለይምውፃእና እውን ከምቲ ኣንተወ ዝገለፅክዎ የዕሪ። ስለዚ ማሕበረሰብ ናይ ዝተወሰኑ ቅርሽታት ኣፈላላይ ኣብታ ጉጅኡ እዋናዊ ጠለባቶም ምሙላእ ግደ ትህልያ ትኽእል እያ። ዘላቒ ረብሓታቱ ግን ክተሟልአሉ ኣይትኽእል እዩ። ፋይናንሳዊ ትካላቱ ኣብ ውሕስና እሱ ለለዎም ግምት፣ ለለዎም ግደ ግምት ውሽጢ ምእታይ ኣንፃር ባዕሉ ደው ምባል ከቋርፅ ክኽእል እኒአዎ። 120 ኣብ ባንክ ልሽረፍ ተኮይኑ፣ ተነፃፃሪ ሕጋዊ ብልኾነ መስርሕ መንግስቲ ኣግባብ ልተፈላለየ ግብሪ ይኹን ብካሊእ ልእክበሎም ባንክታት ውሽጢ ለሎ ነገራት መሰረት ኣእቲኻ ኣነፃፂርካ ምኻድ ልተባባዕ ነገር እዩ። ግድን ንግዲ ባንክ ኣብ ናብ መንግስታዊ ትካላት ክዶ ይኾነ ዝተፈላለዩ ውልቀ ባንክታት እኒኦ። ኣብኡ ትኸዱ ተለዉ ብቱ ለዋፅኦም ዕዳጋ ይሸጡሎም እዩ። ለዋፅኦም ተሉ ተኮይኑ ኣብኡ ይተኣንገዱ። ተለየለ ግን ልናይ ውሑድ ቅርሽታት ኣፈላላይ ተባሂሉ ኣብ ፀሊም ዕዳጋ ከይዱ ማሕበረሰብ ናይ ፀሊም ዕዳጋ ግዳይ፣ ናይ ዓዱ ቁጠባ ግዳይ ላገበረ መሊሱ ኣብ ሰፈር ኮፍ ኢሉ ኢኮኖሚ ኣብ ልዕሊኡ እቲ ቁጠባ ዝፈጥረሉ ወጥሪ ምውጋዕሲ ሶሉሽን ክኾነ ይኽእል እዩ። ስለዚ ማሕበረሰብ ኣንፃር ባዕሉ ደው ምባል ክሓድግ ፃውዒት ክግበር ኣለዎ። ትስሕን ኣለኻ እኮ ብናይ ባዕልኻ ኣካይዳ እዩ። እዚኣ ትሪኣ ኣለኻ ወዶ፣ እዚኣ ከምዚኣ ረብሓኻ። እዚኣ ረብሓኻ ከምዚኣ፣ ንከምዚኣ መዓልቲ ጥራሕ ባኒ እያ ትዕድገካ። ኣብቲ ቅድሚትኻ ግን ናይ 50 ዓመት ጠለብ ኣሎ፣ ናይኻን ና ደቅኻን። ናይ 50 ዓመት ጠለብኻ ልህነፅ ኣብዛ ኸዚ እትገብራ ምንቅስቃስ እዩ። እታ ኸዚ ተኽላ ኣለኻ ፈልሲ ናጋ ማንጎኻ እያ፣ እታ ጨዋታ። ኣብቲ ኢኮኖሚ እውን ንሱ እዩ። ስለዚ ተሳትፎ መሓውር ፀጥታ እውን፣ መሓውር ፀጥታ ስትሪክትሊ ግዳይ ብልዐን ሙስና ልከይኮኑ፣ ኦፍ ኮርስ፣ እቱ ካብቱ ሙስናን ካብ ገለ ለውፀና ብሕታዊ መስርሕ ኸዚ እውን ዲጂታላይዜሽን እንድዩ ብኣግባብ ልተፈላለየ እቱ AI መሰረት ምንባር ብትኽእል ተሎ ካብኡታት ሓራ ንወፀሉ ንኽእል ዕድል ኣሎ። ግን ያው፣ ዜሩ ዜሩ ተሳትፎ መሓውር ፀጥታ እውን ኣብ ምዕባይ ግደ ክህሊ ግድን እዩ። ብሓፈሻ ነጠቓልሎ ተለና እዚ ነገር እዚ ናይ ወፃኢ ባንክታት ነቲ ዕዳጋ፣ ቱ ኣንፃራዊ ብቱ ካብቱ ልህቦ ረብሓ እውን ቱ ከስዕብ ልኽእል ነገር ቅድመ መጠንቀቕታታት ክግበር ክኽእል ኣለዎ። ቅድመ መጠንቀቕታታት ትብል ተለኹ ከስዕብዎ ልኽእሉ ነገራት ግምት ውሽጢ ብምእታይ ናይ ወፃኢ ባንክታት ነቲ ዕዳጋ ሄጀሞናይዝ ከይገብርዎ ወይ ከዓ ከይዕብልልዎ ምስጋእ ባህርያዊ እንተኾነ እውን ንጠለብ ሸርፊ ወፃኢ ኣብ ምምላእ ግደ እንተለዎ እውን ቱ ሄጀሞኒ ዝበሃል ነገር እኒኦ ሓቂ። ቱ ዕዳጋ ሃገር ቱ ለለዎም ልሐሸ ፀጋ ተጠቂምካ ቱ ስቴት ካፕቸር እዩ ዝበሃል። ቱ ኢድ ምጥዋይ፣ መንግስቲ ኢድ ጠዊኻ ናብ ሓደጋ ውሽጢ ምእታይ ልከይህሊ መንግስት ምድለዋትን ጥንቃቐታትን ክወስድ ክኽእል ኣለዎ። ባንክታት ክውደባ ክኽእላ እኒአወን። ፅቡቕ። ሕዚ ብፍላይ ምስ ዲጂታላይዜሽን ተተሓሒዙ ዘለዓልካዮ ሕዝስ እቲ ኣብ ቀረባ ግዜ ብፍላይ ኣብዚ ዓመት እንድሕር ርኢኻ ብሲስተም ብቴሌብር ሓዊስካ ኦንላይን ዝግበሩ ዕድጊታት፣ እቶም ኣዝዮም ኣገደስቲ እዮም ነቲ ዜጋ። ብፍላይ ከም ሕዚ ኣብ እንዳ መዐደሊ ነዳዲታት እንድሕር ርኢኻ ሕዝስ ሹፌራት ኩሎም ብኦንላይን እዮም ዝኸፍሉና። ኣብ ውሽጢ እዚ ሕዚ ሓደ ገንዘብ ሒዞም ተሸኪሞም ምዝዋር ኣየድልን። ሰብ ማለት ብኦንላይን ምትዕድዳግ ሒዝዎ ዝመፀ ረብሓ ሓዘ ቅርሺ እዚ ብኢድካስ ሒዝካ ኣይትኸድን። ስለዚ ንሌባ ኣይትቃላዕን ማለት እዩ። ብካልእ ኣባህላ፣ ፎርጅድ ቅርሺ ከታልለካ ዝኽእል ሰብ እውን የለን። ገንዘብካ ኣብ ሲስተም ስለ ዘሎ ብቐሊሉ ሌባ ክወስዶ ወይ ክደፍሮ ኣይክእልን። እቲ ብዲጂታል ምምሕልላፍካ ከዓ እቲ ገንዘብ ኣብቲ ባንክ ውሽጢ ኣብቲ ሲስተም ክህሉ ንኸይጣፋእ ይገብሮ እዩ። ክንደይ ዝኣክል ናይ ዕድጊት ዝርግሐታት ወይ ክንደይ ዝኣክል ስራሕቲ ይስርሑ ኣለዉ ዝብሉ ኣብ ሲስተም ይረአ ኣለና። እዘን ብፍላይ ትካላት ብስቲ ዲጂታላይዜሽን ኣተሓሒዝካ ዝሰርሖ ዘለዋ ስራሕቲ ብምሉኡ ኣብ ኣብያተ ፍርዲ ይኹን ኣብ ካልኦት ሓደ ናይ መረረት ማለት እንትን እዞም ዓማዊል መፂኦም ከይማርሩ ፋይሎም ብቐሊሉ ኣቲኻ ብኦንላይን ትረኽቦ ነገር እዩ። ምስ ገንዘብ ኣተሓሒዝካ እንተኮይንካ ድማ ንግዕዝይና የቃልዕን እዩ። ምክንያቱም ኣብ ኦንላይን እዩ ዝግበር። ስለዚ እቲ ኦንላይን ዝግበር እቲ ቀጥታ እቲ በዓል ሞያ ባዕሉ ኣክሰስ ኣይገብሮን ኣብ ኦንላይን ውሽጢ ስለ ዝኾነ ማለት እዩ። እና ስለዚ ንከምዚኦም እውን ይጠቅም እዩ፣ ስራሕ የቐልል እዩ፣ ግዜ ጉልበት ይቁጥብ እዩ። ሰብ ሃፍቲ ድማ ገንዘቦም ኣበይ ኣትዩ ዝብል ብኦንላይን ስለ ዝከታተልዎ ገንዘቦም ሰራሕተኛታቶም ብቐሊሉ ከየጣፍእዎ እዚ ከም ሓደ ረብሓ እውን ኣለዎ ማለት እዩ። እና ንሕትመት ዝወፅእ ወፃኢ እውን እሱ እውን ሓደ ነገር እዩ። ስለዚ እቲ ገንዘብ እውን ኣብቲ ባንኪ ውሽጢ ኣብ ሲስተም ክዘውር፣ ኣብ ኢድ ውልቀ ሰባት ከይኣቱ፣ ኩሉ ሰብ ብቐሊሉ ኣክሰስ እናገበረ ኣብ ስራሕ ክኸውን ይሕግዝ ማለት እዩ። እና ናብ ሳልሳይ ኣጀንዳ ኣብዚኣ ግን ኣብ ስርርዕ ፋይናንሳዊ ጠለባት ዓለም ዝዕደሙ ባንክታት ፋይናንሳዊ ተቓለስቲ ዓለም ታእሽሙ ኣለዎ፣ ሸነኽ ኣለዎ፣ ሸነኽ ሒዘን ልጠዛጠዛ ሃገራት ኣለዋ። ስለዚ ተዓዲሞም ልመፁ ፋይናንሳዊ ትካላት ኣብቱ ዓለም ለኻዊ ስርርዕ ፋይናንሳዊ ተቓለስቲ ኮይኖም ምስ መንጎኛ ርክብ ፖሊሲ ወፃኢ ኢትዮጵያ ልፃባእ መስርሕ ባይታ ከየትሕዛ ኣከዋውደአን ብኸዚቱ ተኣሚቱ ግቡእ ጥንቃቐ ምግባር እውን ሓደ ኣገዳሲ ዛዕባ እዩ። ኣብ ምክትታል እዋናዊ ዛዕባኹም ትርከቡ ክቡራት ተኸታተልትና፣ ሕዚ እውን መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ናብ መበል ሳልሳይ ዝሓዝናዮ ዛዕባና መርሃ ግብሪ ሓምለዋይ ኣሰር ብዝምልከት ኢና ሕዚ እውን ክንዘራረብ። ብፍላይ ሎም ዘበን 2017 ዓመተ ምህረት ብዕሊ ቀዳማይ ሚኒስትር ኣብይ ኣሕመድን ምክትል ፕሬዚደንት ናይጄርያ ኣብ ዝተረኸብሉ እዩ ተኸፊቱ። ከምኡ እውን ካልኦት ክልላት እውን ነናይ ባዕለን፣ ምምሕዳር ከተማ ኣዲስ ኣበባ እውን ከምኡ ብባዕላ ብከንቲባ ምምሕዳር ከተማ ኣዲስ ኣበባ ዝተረኸባሉ ብዕሊ መርሃ ግብሪ ሓምለዋይ ኣሰር 2017 ዓመተ ምህረት ተጀሚሩ ኣሎ። እዚ ናይ ኩሉ ዜጋ ሓላፍነት እዩ። ናብዚ ክንኣቱ ከለና ኣብ ዝሓለፈ 2011 ዓመተ ምህረት እዩ ከም ኢኒሽቲቭ ተወሲዱ ብመንግስቲ ኢትዮጵያ ተጀሚሩ መርሃ ግብሪ ሓምለዋይ ኣሰር። ቅድሚኡ እውን ይካየድ ነይሩ እዩ፣ ግን ብኣንጻር እዞም ሕዚ ዝካየዱ ዘለዉ ቁፅርታት ኣይነበረን። ነዊሕ ግዜ ዝፀንሐ እዩ። ኩሉ ዜጋ ማለት ካብ ንጉሳውያን ጀሚሩ ሓምለዋይ ኣሰር ኣድላይ ከም ዝኾነ፣ ደኒን ህይወት ወዲ ሰብን ዝተኣሳሰሩ እዮም፣ ተፈላልዮም ኣይኮኑን። ኣብ ቀረባ ግዜ ዝተጀመረ ግን ኣዝዩ ብርክት ብዝበለ ቁፅሪ ብዝገርም እና ፍሉይ ትኹረት፣ መንግስታዊ ትኹረት ተዋሂብዎ ከም ሓደ ዓብዪ ኣጀንዳ ተቆፂሩ እዩ። 2011 ዓመተ ምህረት ተጀሚሩ ማለት እዩ። ኣብቲ እዋን ንሱ 4.7 ቢልዮን ፈልስታት ተተኺሎም ኣብ ሓደ ክረምቲ ማለት እዩ። ኣዝዩ ዝገርም እዩ እዚ። 2012 እውን 5.9 ቢልዮን ፈልስታት ተተኺሎም፣ 2013 6.7፣ 2014 7.2 እናበለ ክሳብ ዝሓለፈ ዓመት 40 ቢልዮን ፈልስታት ተተኺሎም ኣለዉ ኣብ መላእ ኢትዮጵያ፣ ኩለን ክልላትን ከተማ ምምሕዳራትን ማለት እዩ። ብመንግስታዊ መሓውራት፣ ብሲቪክ ማሕበራት፣ ብዜጋታት ኣብ ባዕሎም ኣብ መረበኦም ብዝገብርዎ። እዚ እንታይ እዩ ረብሕኡ ኢልና ክንርኢ ከለና፣ ሕዝስ እቲ ቀንዲ ዛዕባኡ፣ እቲ ዓብዪ ዛዕባኡ ብክለት ከባቢ ኣየር ምክልኻል እዩ። ንምንታይ ብክለት ከባቢ ኣየር ይከላኸል እንድሕር ርኢና፣ ብፍላይ ኣብ ዝሓለፉ ሒደት ዓመታት ኣብ ኢትዮጵያ በብ7 ዓመታቱ ክትብሎ ኣብ ትኽእል ኢሊኖ ብዝበሃል ድርቂ ካብ 77 ዓመተ ምህረት ጀሚርካ እናበለ ግን በብ7 በብ10 ዓመት ኣብ ኢትዮጵያ ኣዝዩ ኣብ ዝተፈላለዩ ከባብታትስ ከቢድ ሃሰያታት ይፈጥር ነይሩ። ኣብ ቀረባ እኳ ኣብዚ ኣብ ክልል ኦሮሚያ እንድሕር ርኢኻ ቦረናስ ኣዝየን ብርክት ዝበላ እንስሳት ክሞታ፣ ብርክት ዝበለ ኣብቲ ማሕበረሰብ እውን ጉድኣት ክበፅሖ፣ እቲ ማሕበረሰብ ንነዊሕ ዓመታት ከፍርየን ዝፀንሐ ብሓደ ዓመት ብሓደ ወቕቲ ክጠፍኣ ከለዋ ሕሰቦ፣ ንሰን እየን እተን ናይ ኢኮኖሚ ኣታዊኡ እና ካብ ኢኮኖሚ ኣታዊ ንላዕሊ ድማ ከም ደቁ እናሓብሓበ ሒዝወን ዝመፀ ግን ብሰንኪ ድርቂ ክጠፍኣ ከለዋና። ስለዚ እዚኦምን ወዲ እዚኦምን ኣብ ዝተፈላለዩ ከባብታት እናጋጠመ ዝፀንሐ እዩ። እዚ ብፍላይ 77 ከዓ ብዓብዩ ኣብ ኢትዮጵያ እቲ ዝኸፍአ ዝበሃል እዋንና ካብ ሽዑ ጀሚሩ ግን ከምኡ እናበለ እዩ ፀኒሑ። ስለዚ እዚ ንምክልኻል፣ እዚ ንምትራፍ ብክለት ኣየር ኣብ ልዕሊ ዜጋታት ይኹን ኣብ ልዕሊ ኣብቲ ዓዲ ዘለዋ እንስሳታት ይኹን ካልኦት ናይ ዘቤታዊን ደጋውን ዝኾኑ እንስሳታት እውን ሓዊሱ ማለት እዩ። ኣብዚኦም ኩሎም ማህሰያታት ከይብፅሕ ተባሂሉ ብደረጃ መንግስቲ እዩ ዝካየድ ዘሎ። እዚ ማለት እንድሕር ደንታት ሃልዮም ኮይኖም ሲ ወይ ኣግራብ እንድሕር ሃልዮም፣ ንሕና ዜጋታት ኣግራብ ኣብ ዘለወን ከተማታት ሕዚ እንድሕር ኬድካስ ኢብን እቲ ከባቢኡ በረኻ ዋላ ኮይኑስ ግን ኣግራብ ተሃልዮም ንሶም ሒዞምዎ ብዝመፁ ፅቡቕ ኣየር ንሕና ንትንፍሶ ማለት እዩ። እቲ ከባቢ ንሱ ሒዝዎ ኣብኡ ኮፍ ኢልካስ ዝኾነ ነገር ክትጥቀም ዋላስ ዕድል ይበካ ማለት እዩ። ስለዚ ብኡ ልክዕ ኣብ ናትና ህይወት ዓብዪ ፅልዋ ኣለዎ ማለት እዩ። እሶም ተዘይሃልዮም ንሕማም ናይ ምቅላዕ ማለት ንህይወትናስ ናብ ዝኸፍአ ነገር ናይ ምብፃሕ ነገር ንኣቱ ማለት እዩ። ምስዚ ተተሓሒዙ ኣግራባት እንድሕር ኣብ ኩሎም ከባብታት ተተኺሎም ዕቀባ ሓመድን ማይ እንድሕር ተሳሊጥሉ፣ ብካሊእ ኣባህላ መሬት ኣይበሕጎጉን ማለት እዩ። መሬት እንድሕር ዘይተባሕጒጉ ከዓ እተን ሒዝዎ ዝኸድ ሓመድ ተሸርሽሩ ኣይከይድን እዩ። ስለዚ ኣብ ቦትኡ እንድሕር ፀኒሑ ክትሓርሶ፣ ደጋጊምካ ዝተፈላለያ ኣዝርእቲ እውን ክትዘርአሉ እውን እቲ ከባቢኻ በቃ ፅቡቕ ኣሎ ማለት እዩ። ስለዚ ዝዘራእኻዮ እንትን ይብል። እንድሕር ኣግራባት ደንታት ዘይሃልዮም፣ ኣግራባት ተዘይሃልዮም፣ መሬት እንድሕር ተባሕጒጉ ግን እቲ ኩሉ ሜዳኻስ ናብ ሽንጥሮ ክቕየር እዩ ማለት። ስለዚ ነንዶ ክትሓርስ ኣብኡ ከባቢ ነንዶ ኣብኡ ክትነብርሲ እቲ ገዛውትኻ እውን ናብ ሽንጥሮ ተቐይሩስ ሒዝዎ ናብ ወይ ድማ ናብ እንታይ ሽሙ ናይ ምቕያር ባህሪ ኣለዎና። ስለዚ እዚ ማለት ኣብ ህይወት ደቂ ሰባትስ ዓብዪ ኣስተዋፅኦ ኣለዎ ማለት እዩ። ምስዚ ተኣሳሲሩ ድማ እቶም ዝትከሉ ዘለዉ ፈልስታት ብፍላይ ማለት ኣብ ቀረባ ግዜ ካብ ፍርቂ ንላዕሊ ወይ ናብ ፍርቅስ ብዝቃረቡ ደረጃ ክበሃል ብዝከኣል ከም ማንጎ፣ ካልኦት ዝብልዑ ፍርያታት ሓደ ግዜ ተኺልካሲ ንዓመትኡ ማለት ምንም ዘይ ጥራሕ ንፅላል ወይ ከምቲ ዓንተቦ ዝበልናዮ ብክለት ከባቢ ኣየር ንምክልኻል ጥራሕ ዘይኮነስ ናይ ምግቢ ሕፅረት እውን ወይ ደሞ ብብክለት ከባቢ ኣየር ዘይብዳህ ኢኮኖሚ ንምፍጣር ወይ ዘይብዳህ ምግቢ ወይ ድማ ብምግቢ ባዕሉ ዝኸኣለ ማሕበረሰብ ንምፍጣር እውን ኣዝዩ ፅቡቕ ዝበሃል ለውጢ እናምፅኡ እዮም። እዚኦም እውን እናተረኣዩ እዮም ተባሂሉ እዩ ዝጥቀስ ማለት እዩ። ስለዚ እዚን ወዲ እዚን ንምግባር ብፍላይ ኢትዮጵያ ድማ ብደረጃ ሃገር ነዚ ብምግባራ ኣብ ጎረባብታ ምስ ዘለዋ ሃገራት እውን እዚ ከም ተመክሮ እናሃበተን፣ ባዕላ ፈልሲ ኣፍሊሓ እውን ንዕአን ወሲድካ ናይ ምሃብን መንግስታዊ መሓውራት ከይዶም ኣብኡ ምስቶም ካልኦት መንግስታት ናይ ምትካል ተመክሮታት ይውሰድ ኣሎ። ብደረጃ ሃገር እውን ማለት ዝፅራሓላ ዝበሃል ሓደ ዓብዪ ዝበሃል እቶም ናይ ናይጄርያ ምክትል ፕሬዚደንት ሲ ሓደ ነገር ትኩረት ሂብካ ክትሰርሖ ተደሊኻስ ዘይዕወት ነገር የለን ንምባል ሲ እዚ ናይ ኢትዮጵያ ናይ ሓምለዋይ ኣሰር መርሃ ግብሪ መርኣያ እዩ ኢሎም እዮም። ስለዚ ኣፍሪካ ልክዕ ከምዚ መርሃ ግብሪ ሓምለዋይ ኣሰር ካልኦት ስራሕትታት እውን በዚ ደረጃ መንግስታዊ ዕማም ሒዛ ኩሉ ዜጋ ትኩረት ገይሩ ዝሰርሐሉ ገይራ ንምውሳድ እንድሕር ሓሲባስ ካልኦት እውን ዛዕባታት ብደረጃ ኣህጉር ውፅኢታዊ ዘይንኾነሉ ነገር የለን። እዚ እውን ተማሂረሉ እየ ኢሎም እዮም። ንሶም እውን ተኺሎም እዮም ከይዶም ማለት እዩ። ስለዚ እና እዚኦምን ከምዚኦምን ዝበሉ ረብሓታት ዘለዎ እዩ ሓምለዋይ ኣሰር ብዕሊ ብደረጃ ሃገር ተጀሚሩ ኣሎ። ኣብ ክልል ትግራይ እውን ኣብ ቀረባ እዋን ኣመሓዳሪ ግዜያዊ ምምሕዳር ክልል ትግራይ ሌተናል ጀነራል ታደሰ ወረደ ንሶም ፈልሲ ተኺሎም ኣብቲ ክልል እውን ብደረጃ ክልል ሓምለ 29 መስለኒ። ሓምለ 20 መስለኒ። ብቻ ኣብ ውሽጢ ሓምለ ግን ሓምለ 29 ይመስለኒ እንተዘይተጋገ ብሰፊሑ ናይ መንግስቲ ፌደራል ዘለዉ መሓውራት እውን ኣብኡ ከይዶም ክሳተፉ ኣብቲ ክልል እውን እወ ሙሉእ እቲ ክልል እውን ክሳተፍ፣ ልክዕ ኣብ ሓደ ፀሓይ ተባሂሉ ከም ዝትከል ብሰፊሑ ትኩረት ተገይሩ ፈልስታት እውን ተፈሊሖም ተዳልዮም ከም ዘለዉ ገሊፆም ኣለዉ። ስለዚ ኩለን ክልላት ልክዕ ብኡ መንፅር እናሰርሓ እየን ዘለዋ ማለት እዩ እና ሓፈሻዊ ትውስኸሉ ትኽእል ኢኻ። እወ ያው ከምቱ ዝገለፅካዮ እዩ። ኢትዮጵያ ልዕሊ 57 ቢልዮን ፈልስታት ድዩ ዝኾኑ ኣብተን ተኸታተልቲ 7 ዓመታት ተኺላ ኣለላ። ስለዚ ከምቱ ክቡር ቀዳማይ ሚኒስትር ኣብይ ኣሕመድ፣ ደጋጊመ ይገልፃ እየ እዚ ሓሳብ እዚኣ ዝገለፅዎ፣ ብ1 ዶላር እንኳን ተስሊሕላዮ ኣብ 7 ዓመት ውሽጢ እታ ምሽክነይቲ ሃገር ንውሕስና ዓለም 57 ቢልዮን ዶላር ወፍያ ኣላ ማለት እዩ። እዚ ጥራሕ ኣይኮነይ፣ 1 ቢልዮን ፈልሲ ኣብ ሎም ዓመት ጥራሕ ንጎረባብቲ ሃገራት ንምውፋይ ምድለዋት ገይራ እያ። ብቀዳማይ እውን ጠቂስናዮ ኢና። ያው ሓምለዋይ ኣሰር ቤዚካሊ ወይ ከዓ ኢኒሻሊ እቲ ግሎባል ዋርሚንግ ኣብ ዓለም ለስዕቦ ሓደጋ ኣብ ምንካይ ግደ ዘለዎ ብኢትዮጵያ ልዕመም ዓለም ለኻዊ ጠለብን በቃ እንታይ እዩ፣ መን እዩ ልኡኽ ይብዋ ልዙ ትካል እዚ፣ ልዙ ንጥፈት እዚ ኢትዮጵያ ብናይ ባዕላ ተበግሶ እዩ። ዓለም ለየለትሉ ኢትዮጵያ ክትህለ ይትኽእል እዩ። ኣብ ምውሓስ ወይ ከዓ ኣብ ምዝላቕ ዓለም ግን ኢትዮጵያ ብቀዳማይ እውን ንገሊፅናዮ ኢና። ተራ ጂኦግራፊ ይኮንቲ ኢትዮጵያ ወይ ከዓ ትዊልቲ ተራ ሕንፃፅ ባውንደሪ ይኮንቲ። ስለዚ ማያት ላሓቆፈት እያ፣ ቃላያትን ልደረቁ ምድርታትን ማይ እትምግብ ሃገር እያ። እቶም ማያት እዚኦም ኣብ ምውሓስ ስራሕትታት ትሰርሕላ እያ። ዓለም ብሙቐት ትሕሰላ እያ። በነገራችን ላይ ከቢድ ሓደጋ ኣብ ዓለም ኣብ ሓደጋ ውሽጢ እያ ዘላ። ኣብ ሎሚ ትማሊ ብቅድሚ ትማሊ ቤት ትምህርትታት ክዕፀዋ ለገደደ ማዕበል ሙቐት ተወቂዓ ኣላ ኣውሮፓ። ጣልያን ክልተ ሰባት ሞይቶም ኣለዉ። ጀርመን ክልተ ሰባት፣ ስፔን እውን ክልተ ሰባት ከምቲ ዝገለፁልካ ብሰንኪ እዚ ሙቐት እዚ ሞይቶም ኣለዉ ማለት እዩ። This is global warming። እቲ ሙቐት ካበይ እዩ ባይታ ልሕዝ? እንዲያውም ኮ እቲ ኦዞን ሌየር ገለገለ ኢልና እቲ ምስንጣቅ ከስዕቦ ዝኽእል ሓደጋ ካሊእ ኣናደር ኢንፌክሽን እዩ። ኣብቱ ሰብኣዊ ቅርፀትካ፣ እቲ ሕብርካ ገለገለ ኣብ ምቕያር ተኣሽሙ ለሎ እዩ። ኣብዚ ኸዚ ኣብቲ ስቴጅ እዚ ዋርም እዩ። በቃ ዓለም ብጣዕሚ እያ ትረስንላ። ስለዚ እቲ ረስኒ በቃ ኣብ ማያት ከይዶም እዮም ተዝረኽሪኾም፣ ኣብ ርእሶም ገለ ገይሮም ኣብ ማይ ላተኣዘኹ ሽዱሽተ ሰባት ብሓደ መዓልቲ ውሽጢ ምሟት ማለት ቀሊል ነገር ይኮነ። ስለዚ ዓለም ለኻዊ ዕማም እዩ። ኢትዮጵያ እዚ ባይታ ኣላ ድሕዘት ትርከብ። ያው ከምቱ ኣስፊሕኻ ዝገለጽካዮ እኹል መጠን ማይ ልክህሊ፣ ሕርሻታት ብግቡእ ልክምግባ፣ ግዳይ ማይ ልከይኮና እቲ ተፈጥሮኣዊ ከይድታት ብሰብ ሰራሕ ብልሒ፣ ሰብ ሰራሕ ብልሒ ንብል እንተለና AI ተለይኮነ እቲ ሰብ ሰራሕ ጥንቃቄታት ሰብ ብፍልጠቱ ሰብ ፈላጥ እዩ። ሰብ ብዙሕ ነገራት ትሕቲ ፈጣሪ ዓለም ቅርፂ ከድሕዛ ዝኽእል ዋላ እቲ ከዚ እነውግዖም ኣለና ነገራት ብሰብ ሰራሕ ከይድታት ዝተፈጠሩ ነገራት እንተኾኑ እውን ሰብ ልተመዓራረየት ዓለም ንክትህሊ ግደ ወሲዱ ሰፋሕቲ ነገራት ክሰርሕ ይኽእል እዩ እሞ ኢትዮጵያ እዞም ነገራት እዚኦም ላሰርሐቶም እያ ትርከብ። ኣብ ኩናት ዝፀንሓ ክልላት ወፅኤን ዝኣመሰለ ሃገራዊ ዕማም ብሰፊሕ ባይታ ንምድሓዝ ሃገራዊ ልኡኽ ወሲደን ኣብ ምንቅስቃስ ይህልዋ። ከምቱ መእተዊና ዝገለፅናዮ ኣብ ክልል ኣምሓራ ሕድሕድ ከባቢታት እውን ዝኣመሰለ ሃገራዊ ምንቅስቃስ፣ ምክንያቱም ከዚ ብሄራዊ ናሽናል ፕራይድ ነልዕል ተለና እኮ ግድብ ህዳሴ እዩ ወዶ ንኩለና ብሓደ ንኩለና ደው ለብለና እነኽብሮ ግራንድ ፕሮጀክትና ግድብ ህዳሴ እዩ። ግድብ ህዳሴ ካብ ሰከላ እዩ ዝለዓል። ስለዚ ግድምታት ሰከላ ውሑስ ክንገብሮም ክንኽእል ኣለና። ጣና ውሑስ ኣግባብ ክኸድ ክኽእል ኣለዎ። ካብ እምቦጭ ሓራ ንወፅኦ ክንኽእል ኣለና። ካብ እምቦጭ ሓራ ዝወፀ ጣና ግድብ ህዳሰ መጊቡ ላብ ግብፂ ኣትዩ ቱ ሰሃራ ዳርጋ ብማዕበላዊ ፍጥነት እዩ ለኣትሎ። ስለዚ ሰሃራ ምክልኻል ባዕሉ ዝኸኣለ ግደ ኣለዎ እሞ ኣብ ሕድሕድ ከባቢታት ሰላም ባይታ ድሒዝና ሃገርና ክንወሓስ ምንቅስቃሳት ክንገብር ኣለና። ኣብ ካልኦት ከባቢታት ዘለውለ ያው ሰላም ባይታ ክሕዘልና ኣዕርዩ ሰፊሕ ምንያና እዩ። ሃገርና ሰፋሕቲ ፀጋታት ኣለዋ። እቲ ፀጋታት እዚ ኣዋዲድና እንተኸይድናሎም ሰፋሕቲ ፀጋታት እንትን ኢልና ቱ ኣንሕና ልነበርናዮ ድኽነት ኣናእሽተይ ኣሕዋትናይ ደቅናይ ብነበረያ ነበረ ልፈልጥዎ ነገር ገይርና ምስራዕ ለይንኽእለሉ ዕድል የለይ እሞ ሰላም ይሃበና። ፅቡቅ። ስለዚ ያው ምስቲ እቲ ሓምለዋይ ኣሰር ሲ ተኸታታሊ ዝኾነ ፕሮግራም እዩ ዘለና። ሓምለዋይ ኣሰር ብኻልእ ኣባህላ ኣብዚ ክረምቲ እዚ ተጀሚሩ ኣሎ። ሕዚ ብዕሊ ኣብ ኩለን ብፍላይ ኣብዘን ዓበይቲ ናይ ክልል ከተማታት ተጀሚሩ ኣሎ። እናተጀመረ እናተሳለጠ እዩ እውን ዘሎ። ኩሉ ዜጋ ኣብዚ ክሳተፍ ክኽእል ኣለዎ። ምትካል ጥራሕ ድማ ዘይኮነስ ልክዕ ከም ደቁ ወሊዱ ኣይገድፎምን፣ ተሓብሒቡ እዩ ዘዕብዮም። ስለዚ ብኡ ልክዕ እዞም ዝተኸሎም ፈልስታት ከዓ ሓብሒቡ ናብቲ ዝድለ ብርኪ ንክበፅሑና ነቲ ህዝቢ ረብሓ ንክህቡ ክሳብ ዝኽእሉ ክሕብሕቦም ክኽእል ኣለዎ። ኣብ ውሽጢ እዚ ተቆፃፃሪ ካሊእ ዘድሊ ኣይኮነን። ኩሉ ሰብ ሕልንኡ ፈቒዱ ልክዕ ከምቲ ዝበልናዮ ደቁ ወሊዱ ከም ዘዕብዮም ኩሉ ክሕብሕቦ ኣለዎ ኢና ንብል ማለት እዩ። ከም ፕሮጀክት ክደሓዝ ክኽእል ኣለዎ። እቲ ክንክን ዌል በጀትድ ኮይኑ ምንቅስቃሳት ክግበረሉ ኣለዎ። ፅቡቕ። እሞ ንሎማዓንቲ ዝሓዝናዮም ኣጀንዳታትና እዚኦም እዮም ነይሮም። ክቡራት ተኸታተልቲ፣ ኣብ ምክትታል እዋናዊ ዛዕባኹም ነይርኩም። እዋናዊ ዛዕባ ሰለስተ ዛዕባታት እዩ ሒዙ ንሎማዓንቲ ተረኺቡ ነይሩ። እዞም ዛዕባታትና እቲ ናይ መጀመርያ ኣብ ክልል ኣምሓራ ዘሎ ሰላም እንታይ ይመስል፣ ኣብ ዝሓለፈ ኣብ ቀረባ መዓልትታት ድማ እቲ ህዝቢ ክልል ኣምሓራ ኣብ ኩለን ክበሃል ብዝከኣል ናይ ዞባ ዓበይቲ ከተማታት ወፂኡ ንሰላማዊ ሰልፊ ናይ ሰላም ምድላይ ንመንግስቲ ሰላም ከኽብረሉ ወይ ድማ ሰላም ከዕስለሉ፣ ንዞም ፅንፈኛታት ዝበሃሉ ድማ ታእሽሙ ከትሕዘሉ ዝብሉ ዝተኻየዱ ነይሮም። እንታይ ይመስሉ ነይሮም ብዝብሉ ማክሮ ኢኮኖሚ ሒዝዎ ዝመፀ ረብሓ እንታይነቱን ዝብሉ ዛዕባታት እውን መበል ካልኣይ ዛዕባና ነይሩ። ተኸታታሊ ዛዕባ ኮይኑ ቀፂሉ ዘሎ መርሃ ግብሪ ሓምለዋይ ኣሰር 2017 ብዕሊ ጀሚሩ ኣሎ። ክቕፅል እውን እዩ ዝብሉን ካልኦትን ዛዕባታት ሒዝና ነይርና። መሳርሕተይ መርሃ ሰላም መረሳ ከምኡ እውን ኣነ ጌታቸው ኣለሙ ሓቢርናኩም ነይርና። ፅቡቓት ሓሳባት ረኺብኩምኖም ትኾኑ ኢልና ተስፋ ንገብር። ንስኹም እውን እቶም ዘዕለልናሎም ዛዕባታት በብዘለኹምዎ ክተዕልሉሎም ኢና ንፅበ ማለት እዩ። ንእንተን ንሎሚ ግን እዚ ይመስል ነይሩ። ስለምክትታልኩም ነመስግን።